ሰላም ዝኸበርኩም ተኸታተልትና፣ ናይ ውሽጢ ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምዛሙ ምሳና ጽንሑ። ሃገራዊት ጋንታ ምሕምባስን ጅለባን ኤርትራ ንመበል ሻምናይ ግዜኡ ኣብ ሩዋንዳ ዝተኻየደ ሻምፒዮንሺፕ ምሕምባስ ኣፍሪቃ ዞን 3 ኣንጸባሪቓ። ቀዳም 25 ሕዳር ኣብ ዝተዛዘመ ንመበል ሻምናይ ግዜኡ ኣብ ሩዋንዳ ዝተኻየደ ሻምፒዮንሺፕ ምሕምባስ ኣፍሪቃ ዞን 3፣ ኣባል ሃገራዊት ጋንታ ኤርትራ ክሪስቲና ራኪ ኣብ ናይ ፈለማ ሱታፌኣ ወርቂ ድሕሪ ምርካባ፣ ዝቐጸለ ውድድር እውን ኣብ መበል 133 ዝተኻየደ ናይ 50 ሜትሮ ምሕምባስ ነጻ ቅዲ ነታ መተሃላለኽታ ኮይና ዝቐነየት ኡጋንዳዊት ኣትለት ኪሳው ዝተራ ተኸቲላ ብ28 ካልኢትን 17 ንኡስ ካልኢታትን ውድድራ ዛዚማ። ብተወሳኺ ኣብ ተመሳሳሊ መዓልቲ ዝተኻየደ ሓያል ቅልጣፈን ተወዳዳርነትን ዝተራእየሉ ናይ 50 ሜትሮ ምሕምባስ ጽምላሊዕ ዝተሳተፈት ኣትለት ሄርሜላ ንጉሰ ብ33 ካልኢትን 89 ንኡስ ካልኢትን ሓሙሻይ ደረጃ ሒዛ ውድድራ ፈጺማ። ሄርሜላ ኣብ ቀዳመይቲ ውድድራ ነሓስ ረኺባ እያ። በዚ መሰረት ኣብዚ ውልዶ ኤርትራውያን ኣትለታት ምሕምባስ ዘድንቕ ብቕዓት ዘርኣያሉ ውድድር ኤርትራ ክልተ ኣዋርቕን ሓደ ብሩር ነሓስ ወሲዳ። ሄርሜላ ንጉሰን ክሪስቲና ራክን ብኣባል ምሕምባስ ጅለባን መንእሰይ መድሃኒት ዘርአ ተመሪሐን እየን ኣብቲ ካብ 23 ክሳብ 25 ሕዳር ኣብ 53 ናይ ምድብ ተኸፋፊሉ ዝተኻየደ ውድድራት ተሳቲፈን። ሃገራዊ ውድድር ኩዕሶ መርበብ ገማግም ባሕሪ ቀዳም 25 ሕዳር 2023 ብወግዒ መጋረጃ ዓጽዩ። ጸብጻቡ ይስዕብ። ሃገራዊ ውድድር ኩዕሶ መርበብ ገማግም ባሕሪ ቀዳም 25 ሕዳር 2023 ብወግዒ መጋረጅኡ ዓጽዩ። ኣብቲ ናይ መዛዘሚ ዕለት ላዕለዎት ሓለፍቲ ስፖርት፣ ዕዱማት ኣጋይሽ፣ ኣፍቀርቲ ስፖርትን ኣብ ዝተረኽብሉ ብኽብ ዝበለ ስነ ስርዓት ተዛዚሙ። ኣብቲ ዕለት ብክልቲኡ ጾታ ኣርባዕተ ጸወታታት እዩ ተኻይዱ። ካብ ሰዓት 7:30 ኣትሒዘን ግጥመን ዘካየዳ ጋንታታት ደቂ ኣንስትዮ ስኒትን ጽንዓትን ነይረን። ጋንታ ስኒት ኣቐዲማ ክልተ ግዜ ዝተዓወተት ክትከውን እንከላ፣ ጽንዓት ድማ ሓንሳብ ተዓዊታ እያ ንመዛዘሚ በጺሓ። ንጋንታ ጽንዓት ዝወከላ ዮዲትን ሌላን ካብ ጋንታ ስኒት ሓያል ፈተነ እኳ ተመጸን ክምክቶ እየን ተራእየን። ጸወታ ድማ መሪሕነተን ዓቂበን ኣብ ክልተ ሴት ኣከታቲለን ብምስዓር ብሓፈሻዊ ድምር 2 ብ1 ንጸወታ ዛዚመን። በዚ መሰረት ክልቲአን ጋንታታት ማዕረ ዓወት ብምምዝጋብ ናብታ ኣብ 21 ትዛዘም ክፋል ጸወታ እየን ኣምሪሐን። ጽንዓት ጽቡቕ ጸወታ ከርእያ እንከለዋ፣ ጻዕሪ ጋንታ ስኒት እውን ቀሊል ኮይኑ ጸንሐን። ኣብቲ ሓያል ግን ከኣ ኣድካሚ ጽቡቕ ጸወታ ዝተራእየሉ ህሞት ድማ ብኣኽሊሉ መሓሪ እትስልጥን ተጻወትቲ ምጽላል ጸጋይን ሓናዲ ሓፊዝን ዝጠርነፈት ስኒት እያ ጸብለል ኢላ ክትዕወት ክኢላ። ዝሰዓበ ጸወታ ኣብ መንጎ ጋንታታት ደቂ ኣንስትዮ ዞባ ማእከልን ደንደን ሚኒስትሪ ምክልኻልን ዝተኻየደት ነይራ። ዞባ ማእከል ከይተሳዕረት ንመዛዘሚ ዝበጽሐት ክትከውን እንከላ፣ ደንደን ድማ ክልተ ግዜ ተዓዊታ ሓንሳብ ተሳዒራ ንመዛዘሚ በጺሓ። ጸወታ ካብ ዝጀመረትላ ኣፍቀርቲ ስፖርት ብትኹረት ዝተዓዘብዋ ነይራ። ተመክሮ ጋንታ ደንደን ምስ ጥንቁቕን ጥበብ ዝተሓወሶ ኣጸዋውታ ማእከልን ተሰንዩ ጸወታ መቐረቱ ሓልዩ ቀጺሉ። ኣፍቀርቲ ስፖርት ንጸወታ ብተመስጦ ኣብ ዝዕዘብዎ ዝነበሩ ከኣ ደንደን እየን ንጸወታ ተቖጻጺረን ክዕወታ ክኢለን። ብሓፈሻዊ ዓወት እዘን ጋንታታት ማዕረ ብምምጽኡ ናብ መፈላለዪ ሴት እየን ኣምሪሐን። መን ትስዕር ክትፍለጠሉ ኣብ ዘይከኣል ህሞት ማዕረ ውጽኢት ኣብ ምምዝጋብ ተጸሚደን። እንተኾነ ተመክሮን ብቕዓትን ደንደናውያን ንዓወተን ዘጎናጽፍ ነበረ። 21 ብ19 ብምስዓር ድማ ጸወታ ክትዛዘም ክኢላ። ተጻወትቲ ዞባ ማእከል ብዝገበርኦ ሓያል ጻዕሪ ድማ ካብ ተዓዘብቲ ናእዳ ኣትሪፈን። ዝሰዓበ ጸወታ ናይ ደቂ ተባዕትዮ ኣብ መንጎ ኮኾብን ስኒትን እዩ ተኻይዱ። እዛ ጸወታ ብልጽቲ ግጥም ናይቲ ዕለት ካብ ዝነበራ እያ። ተጻወትቲ እዘን ጋንታታት ኣብ ኩዕሶ መርበብ ገማግም ባሕሪ ተመክሮ ዘለዎም ምስ ምዃኖም ብቕዓቶም ዘርኣዩላ ድማ ነይራ። ንተጻወትቲ ሃይለ ኪዳነ ማርያምን ቆማት ተጻዋታይ ኣንበሳ ጅርጎይትኦምን ብኣሰልጣኒ ሳሙኤል ሓድሽ እትስልጥን ኮኾብን እያ ደጊማ ንስኒት ክትዕወተላ ክኢላ። ኣብ መወዳእታ ተሰሪዓ ዝነበረት ጋንታታት ደቂ ተባዕትዮ ደንደንን ዞባ ዓንሰባን ዘካየድዋ ነይራ። እዛ ጸወታ ብስለት ኣጻውታን ቴክኒክን ታክቲካውን ጥበብ ዝተራእየላ ነይራ። ደንደን ውጽኢት ከም ናይ ደቂ ኣንስትዮ ዓወት ክርእዩ ሃረር ኣብ ዝበሉላ፣ ምስ ብሉጽ ጸወትኦም ሓሳብ ልቦም ሰሚሩሎም ኣብ ልዕሊ እታ ኣብዚ ዝተኻየደ ውድድር ብሉጽ ብቕዓት ከተርኢ ዝቐነየት ዓንሰባ ተዓዊቶም ከይተሳዕሩ ጎብለል ክኾኑ በቒዖም። ብዘይካዚ ኣብቲ ዕለት ደቂ ኣንስትዮ ገዳይም ተጻወትቲ ናይ ሓንቲ ሴት ጸወታ ተሰሪዕለን ብምንባሩ ነቲ ዕለት ድምቀት ክውስኻሉ ክኢለን እየን። ጸወታ ድሕሪ ምዝዛሙ ዋና ጸሓፊ ሃገራዊ ፈደረሽን ኩዕሶ መርበብ ኣቶ ቢንያም ገብረሚካኤል ሓፈሻዊ ናይቲ ዝተኻየደ መብርሂ ድሕሪ ምሃብ ኣብ ምስራሕ መጻወቲ ሜዳ ኣበርክቶ ዝገበሩ መሻርኽቲ ትካላትን ውልቀ ሰባትን ናይ ምስጋና ቃል ኣስሚዑ። ሃብታማት ኢና ንሕና ብቢች ቮሊቦል ብዙሓት ተጻወትቲ ኣለዉና። ብተጻወትቲ ተሪኢኻ፣ ብሜዳ ተሪኢኻ ኸኣ እዚኣ ተሰሪሓ ኣላ። ኣብ ገርጉሱም ኣሎ፣ ኣብ ዓሰብ እውን ከምኡ፣ ኣብ ባጽዕ ክልተ ሜዳ ኣለና። ኣብዚ እውን ኣብ ኤክስፖ ነይርና እዩ፣ ኣብዚ እውን ሰሪሕና ኣለና። ኣብ ከረን እውን ሕጂ ዝተዓራረ ዝስራሕ ዝሰርሕሉ ነገራት ኣሎ። በቲ ተዘራረብናዮ ሕጂ እንታይ እዩ ዘርእየካ እዚ ብጣዕሚ ዓቢ ተስፋ ጌርና ኣለና። በዞም ዝረኣናዮም ኣትሌታት ንባዕሉ ብዙሕ ተስፋ ጌርና ኣለና። ስለዚ ቀጻሊ መደባትና ንሕና እንታይ እዩ ነታ ናሽናል ቲም ክነዕብያ ማለት እዩ። ብድሕሪ እዚ ስነ ስርዓት ምዕዳል ሽልማት እዩ ተኻይዱ። ፈለማ ንጋንታታት፣ ኣሰልጠንቲ፣ ደያኑ፣ ትካላትን ውልቀ ሰባትን ናይ ተሳትፎ ናይ ምስጋና ምስክር ወረቐት ተዓዲሉ። ንብሉጻት ተጻወትቲ ኣብ ዝተዋህበ ገንዘባዊ ሽልማት ድማ ተጻወትቲ ጋንታ ደንደን ሰላም ሃይለን ተኪኤ ሃብተገብርኤልን ክልቲኦም ካብ ጋንታ ደንደን ተዓዊቶም። ንዓይ እዚኣ ሳፕራይዝ እዮም ገይሮምኒ። ኣይተጸበኹዋን ነይረ ሓቂ ዘረባ። ማለት ካባይ ንላዕሊ ከዓ ነይረን እየን። ካባይ ብፍሉይ በቃ ናይ ዞባ ማእከል ነይራ እቲኣ ሽማ እኳ ክንደየናይ፣ ግን ብፍሉይ እሳሲ ልዕለይ ከማን ነይራ። ኣይተጸበኹዎን፣ ጠቕላላ ኣይተጸበኹዎን ከምዚ ክወስድ ኢለ። ግን ተዓዊተሉ። ናይ ውልቀይ ጻዕሪ እኮ ብዙሕ ኣይኮነን፣ ግን እቲ ስራሕ ናይ ጋንታ እዩ። ኩሉ ግዜ ብውልቅኻ ተምጽኦ ስራሕ ናተይ ተውህቦ ኣሎ፣ እቲ ቴክኒካሊ፣ ግን እቲ ሓበራዊ ስራሕ ናይ ጋንታ ስራሕ ስለ ዝነበረ ዝያዳ እቲ ካቨሪንን እቲ ዝጥቀመሉ ሲስተምን እዩ እቲ ነዚ ዓወት እዚ ዘብቅዓኒ ንዓይ። ግን ብዙሓት ትስፉዋት ቆልዑ ስለ ዘለዉ ከዓ ኣብ ዝቕጽል ካብዚ ካብ ንላዕሊ ክመጹ ተስፋ ንገብር ማለት እዩ። ኣብ ናይ ሕሩያት ሃገራውያን ጋንታታት ደቂ ኣንስትዮ ጋንታታት ስኒት፣ ጽንዓት፣ ኮኾብ ክዕወታ እንከለዋ፣ ደቂ ተባዕትዮ ድማ ኮኾብ፣ ስኒት፣ ጽንዓት ዝተዳለወለን ናይ መዳልያ ሽልማት ተዓዲለን። ብዞባታት ድማ ብደቂ ኣንስትዮ ቀዳመይቲ ደንደን፣ ካልኣይቲ ዞባ ማእከል፣ ሳልሰይቲ ዞባ ዓንሰባ ክዕወታ እንከለዋ፣ ኣብ ደቂ ተባዕትዮ ቀዳመይቲ ደንደን፣ ካልኣይቲ ዞባ ዓንሰባ፣ ሳልሰይቲ ዞባ ደቡባዊ ቀይሕ ባሕሪ ዝተዳለወለን ናይ መዳልያ፣ ዋንጫን ገንዘባዊ ሽልማትን ካብ ኢድ ነፍሲ ወከፍ ሓለፍቲ ተቐቢሎም። ሻምፒዮና 2022-23 ካልኣይ ዲቪዥን ኩዕሶ እግሪ ዞባ ማእከል ቀዳም 25 ሕዳር ኣብ ስታዲየም ኣስመራ ብወግዒ ፈሊሙ። እዚ ናይ ዓመተ ስፖርት 2022-23 ናይ ካልኣይ ዲቪዥን ኩዕሶ እግሪ ዞባ ማእከል ዝሓለፈ ቀዳም 25 ሕዳር እዩ ኣብ ስታዲየም ኣስመራ ብወግዒ ፈሊሙ ዘሎ። ሰዓት 2 ምድብ ለ ዝኾና ጋንታት ክንፊ ሓይሊ ኣየር ምስ ጋንታ ምምሕዳር ንኡስ ዞባ ጸጸራት እየን ተጻዊተን። ንፈለማ ግዜ እትሳተፍ ዘላ ክንፊ ሓይሊ ኣየር ብዓላሚ ጋንታ መኮነን ሃይለ ኣንጻር ጸጸራት ድማ ዓላሚኣ ብኣማን ማሕሙድ ዝዕለማ ኮይነን። ክልቲኤን ጸወታ ኣብ ዝፈለማሉ ጋንታ ክንፊ ሓይሊ ኣየር ጽቡቕ ምንቅስቓስ ብምርኣይ ንጸወታ ናብ ረብሓ ክትቕይሮ ኣይተሸገረትን። ኣብ 17 ደቂቕ ብመንገዲ ያሬድ ኣብርሃም ብዝረኽበታ ሸቶ መሪሕነት ክትሕዝ ክኢላ። ጸጸራት ብዝገበረቶ ጻዕሪ ኣብ 44 ደቂቕ ብመንገዲ ያፌት ሃብተ ብዘመዝገባ ሸቶ 1 ብ1 ተመዓራርያ። ክንፊ ሓይሊ ኣየር ደጊማ መሪሕነት ንምትሓዝ ዝገበረቶ ጻዕሪ ዕረፍቲ ኣብ ምውጻእ ድማ ኣብ 44 ደቂቕ ብመንገዲ ዩራን ሚካኤለ ብዝረኽበታ ሸቶ 2 ብ1 መሪሕነት ሒዛ ንዕረፍቲ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ክንፊ ሓይሊ ኣየር ንመሪሕነታ ዘራጉድ ተጻዋታይ ጸጸራት ናትናኤል ረዘነ ኣብ 46 ደቂቕ ብጌጋ ናብ ገዛእ ልዳቱ ዘመዝገባ ሸቶ ክንፊ ሓይሊ ኣየር 3 ብ1 መሪሕነታ ኣደልዲላ። ብዘይካዚ ኣብ 47 ደቂቕ ክንፊ ብመንገዲ ዩራን ሚካኤለ ብዝረኽበታ ሸቶ 4 ብ1 መሪሕነታ ኣደልዲላ እያ። ድሕሪኡ ዝቐጸለ ጸወታ ሸቶ ኣይተመዝገበን፣ ብመሪሕነት ሓይሊ ኣየር ድማ 4 ብ1 ተዛዚሙ። ቀጺለን ሰዓት 4 ዝገጥማ ጋንታት ምምሕዳር ንኡስ ዞባ ሰምበል ምስ ጋንታ ምምሕዳር ንኡስ ዞባ ገዘባንዳ ናብ ሜዳ ወሪደን። ጸወታ ቅድሚ ምፍላሙ ፈጻሚት ኣካል ፈደሬሽን ኩዕሶ እግሪ ዞባ ማእከል ምስ ተጻወትቲ ክልቲኤን ጋንታት ብምልላይ ወግዓዊ መኽፈቲ ገይሮም። ያኬል ገብረትንሳኤ ዓላሚ ጋንታ ንኡስ ዞባ ገዘባንዳ ድማ ኣብ ክለብ ደንደን ካልኣይ ዲቪዥን ነዊሕ ዓመት ዘሰልጠነ ዋንጫ ዘዕተረ ኮይኑ፣ ሎሚ ዓመት ካብ ደንደን ናብ ገዘባንዳ ብምጉዓዝ ዓላሚ ጋንታ ገዘባንዳ ኮይኑ ዝርከብ ተስፋልደት ኣስመሮም ማለት ተፉ እዩ ጸወታ ፈሊሙ። ክልቲኤን ጋንታት ተመጣጣኒ ብቕዓት ኣርእየን ስለ ዝኾና ድማ ብዘይ ሸቶ 0 ብ0 ንዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ መሪሕነት ንምትሓዝ ሓያል ቅልስ ኣካይደን። ገዘባንዳ ድማ ናብ ሰምበል ብምጉዓዝ ኣብ ተጥቅዓሉ ዝነበረት ሰምበል ኣብ ክሊ ልዳታ ብዝገበረቶ ጌጋ ንገዘባንዳ ፍጹም ቅልዓ ተዋሂብዋ። ገዘባንዳ ኣብ 60 ደቂቕ ብመንገዲ ናትናኤል ዮሴፍ ብዘመዝገባ ሸቶ 1 ብ0 መሪሕነት ክትሕዝ ክኢላ። ሰምበል ንዝተመዝገበቶም ሸቶ ንምምላስ ሓያል ቅልስ እንተካይዱ ሸቶ ክሰልጦም ኣይከኣለን። ጸወታ ድማ ብመሪሕነት ገዘባንዳ 1 ብ0 ተዛዚሙ። ግጥማት ሻምፒዮና ካልኣይ ዲቪዥን ረቡዕ 29 ሕዳር ካብ ሰዓት 2 ኣትሒዙ ኣባሻውል ኣኽርያ ከምኡ ድማ ኣልታሕሪር ጎዳይፍ ኣብ ስታድዮም ኣስመራ ክቕጽል ምዃኑ ካብ ህዝባዊት ርክባት ፈደሬሽን ኩዕሶ እግሪ ዞባ ማእከል ዝበጽሓና ሓበሬታ ኣፍሊጡ። ዓመታዊ ውድድራት ስፖርት ሚኒስትሪ ትምህርቲ ንኡስ ዞባ መንደፈራ ዝሓለፈ ቀዳመ ሰንበት ጀሚሩ። ዓመታዊ ውድድራት ስፖርት ሚኒስትሪ ትምህርቲ ንኡስ ዞባ መንደፈራ ዝሓለፈ ቀዳመ ሰንበት ፈሊሙ። ነዚ ኣመልኪቱ ሓላፊ ኣሃዱ ባህልን ስፖርትን ጥዕናን ናይቲ ንኡስ ዞባ መምህር ተኸስተ ተኽለ ኣብ ዝሃቦ መብርሂ፣ ኣብቲ ንኡስ ዞባ 13 መባእታ ኣብያተ ትምህርቲ ኣብ ኣርባዕተ ክላስተራት፣ ሸሞንተ ናይ ማእከላይ ደረጃ ኣብ ሰለስተ ክላስተራት፣ ከምኡ ክልተ ናይ ካልኣይ ደረጃ ኣብያተ ትምህርቲ ብኩዕሶ እግሪ መርበብ ኩዕሶ ሰኪዔት ክጻወታ ከም ዝጀመራ ብምጥቃስ፣ ኣስታት 600 ተምሃሮ ይሳተፍዎ ከም ዘለዉ ሓቢሩ። ኣወሃሃዲ ናይቲ መደብ መምህር ሳሙኤል ክፍለዝጊ ብወገኑ፣ ዝካየዱ ዘለዉ ውድድራት ኣብ ተምሃሮ ፍቕሪ፣ ስኒትን ሕድሕዳዊ ተመክሮ ንምልዋጥ ዓቢ እጃም ከም ዝፈጥር ድሕሪ ምግላጹ፣ ኣብያተ ትምህርቲ ንናይ ስፖርት መምሃራን ዘድሊ ስፖርታዊ ዕጥቂ ክማልኣሎም ኣዘኻኺሩ። ተኻይዱ ካብ ዘሎ ውድድራት መባእታ ኩዕሶ እግሪ ደቂ ኣንስትዮ እንክረአ፣ ዓዲ ወግሪ ምስ በራኽ 1 ብ1፣ መንደፈራ ንኩሉ ፍላሲ 1 ብ0፣ መንደፈራ ንበራኽ 2 ብ0፣ ዓብደላ ጎናፍር ንክለውሊዐ 3 ብ0፣ ሳትረብ ምስ ዋልታ 2 ብ2፣ ፍርቃልሲ ንዋልታ 2 ብ0፣ ሳትረብ ንሸኻ ወዲ ብስራት 1 ብ0። ኣብ ግጥማት ደቂ ተባዕትዮ ድማ፣ ዓዲ ወግሪ ንበራኽ 2 ብ0፣ ኩሉ ፍላሲ ንመንደፈራ 2 ብ1፣ ዓብደላ ጎናፍር ንሳትረብ 1 ብ0፣ ፍርቃልሲ ንክለውሊዕ 4 ብ1፣ ሳትረብ ንሸኻ ወዲ ብስራት 3 ብ1፣ ዓብደላ ጎናፍር ንክለውሊዕ 3 ብ1። ኣብ ግጥማት ማእከላይ ደረጃ ደቂ ኣንስትዮ፣ መንደፈራ ንፍትሒ 1 ብ0፣ መንደፈራ ንኩሉ ፍላሲ 1 ብ0። ኣብ ናይ ደቂ ተባዕትዮ ድማ፣ መንደፈራ ንፍትሒ 2 ብ0፣ መንደፈራ ንኩሉ ፍላሲ 6 ብ0። ኣብ ኩዕሶ መርበብ ብደቂ ኣንስትዮ፣ መንደፈራ ንፍትሒ 2 ብ1፣ ከምኡውን መንደፈራ ንኩሉ ፍላሲ 2 ብ0 ክስዕረን እንከለዋ፣ ኣብ ናይ ደቂ ተባዕትዮ ድማ ብተመሳሳሊ መንደፈራ ንፍትሒ 2 ብ1፣ ከምኡ ድማ ንኩሉ ፍላሲ 2 ብ0 ብዝኾነ ውጽኢት ተዓዊታትላ። ብዘይካዚ እዚ መደባት ኣብ ካልእ ክላስተራት ኦሮታ፣ ዓዲ መንጎቲ፣ ነዊሕ ዝባንን ብውዕውዕ መንፈስ ዝካየድ ኮይኑ፣ ክሳብ መፋርቕ ታሕሳስ 2023 ከም ዝቕጽል ተፈሊጡ። ካልኣይ ሰሙኑ ኣብ ምክያድ ዝርከብ ኩዕሶ እግሪ ሊግ ዓንሰባ ዝሓለፈ ቀዳመ ሰንበት ቀጺሉ ነይሩ። ለበዳ HIV ኤድስ ንምግታእ ኣብ ዝግበር ዓለማዊ ጥምረት ሓላፍነታዊ ግዴታና ነልዕል ኣብ ትሕቲ ዝብል ቴማ፣ ካብ 19 ክሳብ 25 ሕዳር 2023 ኣብ ቤት ትምህርቲ ዋርሳይ ይከኣሎ ሳዋ ክካየድ ዝቐነየ ስፖርታዊ ውድድራትን ጥዕናዊ ጎስጓሳትን ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ ኣዘዝቲ ክፍለ ሰራዊታት ማእከል ስልጠና ሃገራዊ ሳዋ፣ ወከልቲ ሚኒስትሪ ጥዕናን ሚኒስትሪ ትምህርትን ኣብ ዝተረኽቡሉ 25 ሕዳር 2023 ብወግዒ ተዛዚሙ። በዚ መሰረት ኣብ ኩዕሶ እግሪ ደቂ ተባዕትዮ ቀዳመይቲ ጋንታ ኦማል፣ ካልኣይቲ ጋንታ ደንደን፣ ሳልሰይቲ ጋንታ ሰላም ኮይነን ክዕወታ ከለዋ፣ ኤስሮም ፍስሃ ካብ ጋንታ ቢሻ ጎብለል ኩዕሶ እግሪ ብምዃን ተዓዊቱ። ኣብ ኩዕሶ እግሪ ደቂ ኣንስትዮ ቀዳመይቲ ጋንታ ሆሚብ፣ ካልኣይቲ ጋንታ ኣዳል፣ ሳልሰይቲ ጋንታ ቤሉል ብቐደም ተኸተል ክዕወታ ከለዋ፣ ሮዳስ ጥዑምዝጊ ካብ ጋንታ ሆሚብ ጎብለል ብምዃን ዕውትቲ ኮይና። ኣብ ኩዕሶ መርበብ ደቂ ተባዕትዮ ቀዳመይቲ ጋንታ ቢሻ፣ ካልኣይቲ ጋንታ ኦማል፣ ሳልሰይቲ ጋንታ መቓልሕ ክዕወታ ከለዋ፣ ዳንኤል ተስፋማርያም ካብ ጋንታ ቢሻ ጎብለል ኮይኑ ተዓዊቱ እዩ። ኣብ ኩዕሶ መርበብ ደቂ ኣንስትዮ ቀዳመይቲ ጋንታ ዓራግ፣ ካልኣይቲ ጋንታ ኣዳል፣ ሳልሰይቲ ጋንታ ቤሉል ክዕወታ ከለዋ፣ ሰምሃር ብርሃነ ካብ ጋንታ ዓራግ ድማ ጎብለል ናይቲ ዕለት ዝኾነት እያ። ኣብ ኩዕሶ ሰኪዐት ደቂ ተባዕትዮ ቀዳመይቲ ጋንታ ፈንቅል፣ ካልኣይቲ ጋንታ ሰላም፣ ሳልሰይቲ ጋንታ ኦማል ዕዉታት ናይቲ ውድድር ኮይነን፣ ብውልቂ ናታን ተኽለኣብ ድማ ካብ ጋንታ ፈንቅል ዝበለጸ ተጻዋታይ ኮይኑ ተረቒሑ። ኣብ ኩዕሶ ሰኪዐት ደቂ ኣንስትዮ ቀዳመይቲ ጋንታ ኣዳል፣ ካልኣይቲ ሆሚብ፣ ሳልሰይቲ ኣዳል ክዕወታ ክኢለን። ኣብ ኩዕሶ ሰኪዐት ደቂ ኣንስትዮ ቀዳመይቲ ኣዳል፣ ካልኣይቲ ሆሚብ። ሶልያና ገብረ ካብ ጋንታ ኣዳል ድማ ጎብለል ኩዕሶ ሰኪዐት ደቂ ኣንስትዮ ኮይና። ኣብ ውድድር ኣትለቲክስ 100 ሜትሮ ደቂ ተባዕትዮ ቀዳማይ ኢብራሂም ዑስማን ካብ ጋንታ መቓልሕ፣ ካልኣይ መትከል ዑቕባማርያም ካብ ኦማል፣ ሳልሳይ ቶማስ ኢሳቕ ካብ ጋንታ ሰላም። ኣብ ናይ 100 ሜትሮ ተመሳሳሊ ውድድር ናይ ደቂ ኣንስትዮ ቀዳመይቲ ጸጋ ሰመረ ካብ ጋንታ ዓራግ፣ ካልኣይቲ ከውሰር ዓሊ ካብ ጋንታ ዛራ፣ ሳልሰይቲ ባና ይሕደጎ ካብ ጋንታ ቤሉል። ኣብ ናይ 200 ሜትሮ ደቂ ተባዕትዮ ቀዳማይ ሙሴ ታደሰ ካብ ጋንታ ፈንቅል፣ ካልኣይ ኣፈወርቂ ዑስማን ካብ ጋንታ መቓልሕ፣ ሳልሳይ ኤቨን ወልደጽዮን ካብ ጋንታ ደንደን። ኣብ 200 ሜትሮ ደቂ ኣንስትዮ ቀዳመይቲ ሚድያን ተኽለ ካብ ጋንታ ዛራ፣ ካልኣይቲ ዲያና ኣበባ ካብ ጋንታ ሆሚብ፣ ሳልሰይቲ ስኒት ጸጋይ ካብ ጋንታ ቤሉል። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ማሄር ሱሌማን ካብ ጋንታ መቓልሕ፣ ካልኣይ ሲሞን ፊሊጶ ካብ ጋንታ ኦማል፣ ሳልሳይ ሙባረክ መሓመድ ካብ ጋንታ ፈንቅል። ኣብ ናይ 400 ሜትሮ ደቂ ኣንስትዮ ቀዳመይቲ ወሓዚት ወልደሚካኤል ካብ ጋንታ ቤሉል፣ ካልኣይቲ ኣስማይት በርሀ ካብ ጋንታ ሆሚብ፣ ሳልሰይቲ ሶልያና ተስፋሂወት ካብ ጋንታ ዛራ። ኣብ ናይ 800 ሜትሮ ደቂ ተባዕትዮ ቀዳማይ ሮመዳን ኢብራሂም ካብ ጋንታ ፈንቅል፣ ካልኣይ ሩፍታሌም ኣሚነ ካብ ጋንታ ሰላም፣ ሳልሳይ ናሆም ተስፋጋብር ካብ ጋንታ ቢሻ። ኣብ ናይ 800 ሜትሮ ደቂ ኣንስትዮ ቀዳመይቲ ፊዮሪ ተኽለሰንበት ካብ ጋንታ ቤሉል፣ ካልኣይቲ ኣልማዝ ተስፋብርሃን ካብ ጋንታ ዛራ፣ ሳልሰይቲ ሸዊት ግርማይ ካብ ጋንታ ቤሉል። ኣብ ናይ 1500 ሜትሮ ደቂ ተባዕትዮ ቀዳማይ ኣንዋር ዑስማን ካብ ጋንታ ሰላም፣ ካልኣይ ሓበን ይርጋኣለም ካብ ጋንታ መቓልሕ፣ ሳልሳይ መርሃዊ ተስፋስላሴ ካብ ጋንታ መቓልሕ። ኣብ ናይ 1500 ሜትሮ ደቂ ኣንስትዮ ቀዳመይቲ ሳሮን ዳንኤል ካብ ጋንታ ደንደን፣ ካልኣይቲ ቤሉል ያዕቆብ ካብ ጋንታ ኣዳል፣ ሳልሰይቲ ሲልቫና እሴት ካብ ጋንታ ሆሚብ ክኾና ክኢለን። ሳሮን ዳንኤል ካብ ጋንታ ደንደን ድማ ጎብለል ጉያ እግሪ ናይ 1500 ሜትሮ ደቂ ኣንስትዮ ብምዃን ንሽልማት ዝበቕዐት እያ። ኣብ ናይ 3000 ሜትሮ ደቂ ተባዕትዮ ቀዳማይ ዓብደላ ስዒድ ካብ ጋንታ መቓልሕ፣ ካልኣይ ኣቤል ሓድሽ ካብ ጋንታ ሰላም፣ ሳልሳይ ኢሳያስ ተስፉ ካብ ጋንታ ሰላም ክዕወቱ ዝኸኣሉ እዮም። ዓብደላ ስዒድ ካብ ጋንታ መቓልሕ ድማ ብውልቁ ጎብለል ናይ 3000 ሜትሮ ደቂ ተባዕትዮ ዝኾነ እዩ። ኣብ ናይ 3000 ሜትሮ ደቂ ኣንስትዮ ቀዳመይቲ ሰናይ ሰሎሞን ካብ ጋንታ ሆሚብ፣ ካልኣይቲ ንያት የማነ ካብ ጋንታ ዛራ፣ ሳልሰይቲ ቅሳነት ገዛኢ ካብ ጋንታ ዛራ። ኣብ ናይ ውህሉል ነጥቢ ዝተዋህበ ብልጫ ምስ ዝረአ ድማ፣ ካብ ደቂ ተባዕትዮ ኣብ ውድድር ኣትሌቲክስ ብውህሉል ነጥቢ ቀዳመይቲ ጋንታ መቓልሕ፣ ካብ ደቂ ኣንስትዮ ኣብ ውድድር ኣትሌቲክስ ብውህሉል ነጥቢ ቀዳመይቲ ጋንታ ዛራ፣ ካብ ደቂ ተባዕትዮ ኣብ ኩሉ ዓይነት ስፖርት ብውህሉል ነጥቢ ቀዳመይቲ ጋንታ ኦማል፣ ካብ ደቂ ኣንስትዮ ኣብ ኩሉ ዓይነት ስፖርት ብውህሉል ነጥቢ ቀዳመይቲ ጋንታ ኣዳል ብምዃን ዕዉታት ብውልቅን ብጋንታን ዝተዳለወሎም ዓይነታውን ገንዘባውን ብልጫታት ካብ ዝተፈላለዩ ሓለፍቲ ከም ዝተቐበሉ ካብ ሳዋ ዝበጽሓና ሓበሬታ ኣመልኪቱ። ዝሓለፈ ሰሙን ውድድራቱ ዝፈለመ ሊግ ኩዕሶ እግሪ ዓንሰባ 25ን 26ን ሕዳር ብጸወታት ዓንሰባን ደሴትን ቀጺሉ ነይሩ። ኣብታ ኣብ ሰዓታት ድሕሪ ቀትሪ ዝተኻየደ ውድድር ምስ እንምልከት፣ ጋንታ ዓንሰባ ንሜዳ ሙሉእ ብሙሉእ ተቖጻጺራትሉ ዘምሰየት ውድድር መጋጥምታ ጋንታ ደሴት ካብ ትጽቢት ደገፍታ ወጻኢ ትሑት ብቕዓት ክተንጸባርቕ ተራእያ። ከም ውጽኢቱ ድማ ጋንታ ዓንሰባ ብገፊሕ ውጽኢት ማለት 9-0 ተዓዊታ ወጺኣ። ብሉጽ ተጻዋታይ ናይቲ ጸወታ ድማ ሓሙሽተ ሸቶታት ንዕኡን ንጋንትኡን ዘመዝገበ ፍትሒ ሓሰበላ ኮይኑ። ቀጺለን ንሜዳ ዝወረዳ ጋንታት ላሳለን ዒት ዓብርን ክኾና እንከለዋ፣ ጸወታ ናይዘን ጋንታት ኣዝዩ ሰሓብን መሳጥን ኮይኑ እዩ ቀሪቡ። ቆማታት ተጻወቲ ዒት ዓብር ኣቐዲሞም ጸወታ ኣብ ምጅማሩ ዝረኸብዋ ብልጽቲ ዕድል ኣብ ሰኪዐት ብምጽንባሮም ጸወታ ጌና ኣብ ምፍላሙ መሪሕነት ዋላ እንተሓዙ፣ መጋጥምቶም ጋንታ ላሳለ ብልጽቲ ሸቶ ብምርካባ ንዕረፍቲ 1-1 ክወጻ እየን ተራእየን። ድሕሪ ዕረፍቲ ኣብ ዝተኻየደ ጸወታ ድማ ጋንታ ላሳለ ኣርባዕተ ሸቶታት ምውሳኽ ካብ ድሕሪ ተበጊሳ 5-2 ተዓዊታ ክትወጽእ ክኢላ። ብሉጽ ተጻዋታይ ናይቲ ግጥም ድማ ተጻዋታይ ላሳለ ኣሰናይ ዓብዱራሕማን ተዓዊትላ። እዚ ከምዚ ኢሉ ከሎ፣ ሰንበት እውን ሜዳ ጀኮ ኸረን ንጸወታት ኣልነስር ኣንጻር ኣልጋሽ 4-1 ብዝኾነ ውጽኢት ከእንግድ እንከሎ፣ ተመጣጣኒ ሰሓብን ጸወታ ዘርኣያ ክለብ ኣሳሕል ኣንጻር ገዛ ባንዳ ኸኣ 1-0 ውጽኢት ተዛዚሙ። ብዘይካዚ፣ ፌደሬሽን ኩዕሶ እግሪ ዞባ ዓንሰባ ስፖርት ነጻ ካብ ወልፊ ዝብል ጭርሖ ኣብ ማእዘን ስታድዩም ከተማ ከረን ክኽበር ከም ዝጸውዐ ካብ ህዝባዊ ርክባት ዞባ ዓንሰባ ዝበጽሓና ሓበሬታ ኣነጺሩ። ካብ ዜና ውሽጢ ሃገር ከይወጻና፣ ፌደሬሽን ያታዊ ስፖርት ዞባ ጋሽ ባርካ ያታዊ ስፖርት ዞባ ንምብርባር ኣብ መንጎ ሓሙሽተ ንኡሳን ዞባታት ንኣስታት ሰለስተ መዓልታት ከካይዶ ዝቐነየ ውድድር ብውዕዉዕ መንፈስ ኣብ ባረንቱ ተዛዚሙ። ጸሓፊ ፌደሬሽን ያታዊ ስፖርት ዞባ ጋሽ ባርካ መምህር ሃብቶም ገብረየሱስ ኣብ ዝሃቦ መግለጺ፣ ያታዊ ስፖርት ዞባ ጋሽ ባርካ ብዝተፈላለየ ምኽንያታት ተቋሪጹ ከም ዝጸንሐ ብምግላጽ፣ ካብ ኩሎን ብሄራት ሃገርና ዘሳትፍን ብዝተፈላለየ ቅዲ ካብ መዘናግዒ ኣካላዊ ምንቅስቓስ ሓሊፉ ኣብ ጥርናፈ ሕብረተሰብ ዓቢ ኣስተዋጽኦ ከም ዘለዎ ኣረዲኡ። መምህር ሃብቶም ብተወሳኺ ኣብቲ ውድድር ጋንታታት ጎልጅ፣ ባረንቱ፣ ተሰነይ፣ ላዕላይ ጋሽ፣ መጎሎ ከም እተሳተፋ ብምብራህ ኣስታት 90 ስፖርተኛታት ኣለይቶም ክሳተፉ እንከለዉ፣ ኣብቲ ዝተኻየደ ዓይነታዊ ያታዊ ስፖርት ቢብ ተወሰጥ ብክልቲኡ ጾታ፣ ቅልስ ትሕቲ ሚዛን 70 80 ኪሎ ግራም ከምኡውን ልዕሊ ሚዛን 86 100 ኪሎ ግራም ኣስቲ ገበጣ ስሉስን ገበጣ ርቡዕን ዘጠቓለለ ከም ዝኾነ ኣረዲኡ። ኣብ ውድድር ቢብ ደቂ ተባዕትዮ ሳልሰይቲ ጋንታ ተሰነይ ክትዕወት እንከላ፣ መጎሎን ጎልጅን ብቐደም ተኸተል ካልኣይትን ቀዳመይትን ብምዃን ውድድረን ፈጺመን። ኣብ ጸወታ ተወሰጥ ደቂ ተባዕትዮ ሳልሰይቲ ጋንታ ተሰነይ፣ ካልኣይቲ ጋንታ ላዕላይ ጋሽ፣ ቀዳመይቲ ጋንታ ጎልጅ ብምዃን ዕዉታት ኮይነን። ኣብ ውድድር ተወሰጥ ደቂ ኣንስትዮ ሳልሰይቲ ጋንታ መጎሎ፣ ካልኣይቲ ጋንታ ጎልጅ፣ ቀዳመይቲ ጋንታ ባረንቱ። ካብ ቅልስ 70 ክሳብ 85 ግራም ሳልሰይቲ ጋንታ ተሰነይ፣ ካልኣይቲ ጋንታ ጎልጅ፣ ቀዳመይቲ ላዕላይ ጋሽ። ካብ ቅልስ 86 ክሳብ 100 ኪሎ ግራም ድማ ቀዳመይቲ ተሰነይ፣ ካልኣይቲ ጎልጅ፣ ሳልሰይቲ ባረንቱ። ኣብ ዓይነት ጸወታ ኣስቲ ቀዳመይቲ ባረንቱ፣ ካልኣይቲ ጎልጅ፣ ሳልሰይቲ ተሰነይ። ኣብ ገበጣ ስሉስ ቀዳመይቲ ባረንቱ፣ ካልኣይቲ ላዕላይ ጋሽ፣ ሳልሰይቲ ተሰነይ ውድድረን ክዛዝማ እንከለዋ፣ ኣብ ገበጣ ርቡዕ ድማ ላዕላይ ጋሽ፣ ባረንቱ፣ ተሰነይ ብቐደም ተኸተል ካብ ቀዳመይቲ ክሳብ ሳልሰይቲ ኮይነን ተዓዊተን። ኣብ መወዳእታ ናይቲ ውድድር ንዕዉታት ተወዳደርቲ ነሓስ፣ ብሩር፣ ወርቂ መዳልያ ከምኡውን ገንዘባዊ ሽልማት ክዕደል እንከሎ፣ ንዞባ ጎልጅ ብውህሉል ብ22 ነጥቢ ጎብለል ያታዊ ስፖርት ዞባ ጋሽ ባርካ ኮይና። ካብ ዜና ዞባ ጋሽ ባርካ ከይወጻና፣ ሻምፒዮና ቅድድም ብሽክለታ ዞባ ጋሽ ባርካ 2023 ብውዕዉዕ መንፈስ ተዛዚሙ። ከም መቐጸልታ ናይቲ ኣብ ከተማ ተሰነይ ኣቑርደትን ንኣስታት ሰለስተ ሰናብቲ ክካየድ ዝቐነየ ሻምፒዮን ቅድድም ብሽክለታ ዞባ ጋሽ ባርካ 2023፣ ሓለፍቲ ክፍልታትን ጨናፍር ኣፍቀርቲ ስፖርት ኣብ ዝተረኽብሉ ኣጋጣሚ ኣብ ከተማ ባረንቱ ብውዕዉዕ መንፈስ ተዛዚሙ። ኣብ መንጎ እቲ ተቐዳደምቲ ጋንታት ናይ ሓሙሽተ ንኡሳን ዞባታት ጋሽ ባርካ ኣብ ዝተኻየደ ናይ መዛዘሚ መድረኽ ሰለስተ ዲቪዥናት ደቂ ተባዕትዮ፣ ማውንቴን ባይክ ናይ ደቂ ኣንስትዮን ዘጠቓለለ ነይሩ። ኣብ መንጎ ተቐዳደምቲ ሳልሳይ ዲቪዥን ኣብ ዝተኻየደ ቅድድም ሄኖክ ገብረእግዚኣብሄር ካብ ተሰነይ ብ3 ሰዓትን 34 ደቂቕን 52 ካልኢትን ቀዳማይ ክኸውን ከሎ፣ ኤስሮም ሓጎስ ካብ ባረንቱ ብ3 ሰዓትን 34 ደቂቕን 53 ካልኢትን፣ ሲራክ ሓጎስ ካብ ተሰነይ ብ3 ሰዓትን 33 ደቂቕን 56 ካልኢትን፣ ዩኤል ኣድሓኖም ካብ ተሰነይ ብ3 ሰዓትን 34 ደቂቕን 56 ካልኢትን ብመዓልቲ ተበሊጹ። ዓብዱ ናስር ካብ ባረንቱ ብ3 ሰዓትን 35 ደቂቕን 01 ካልኢትን፣ ኤስሮም ሸዊት ካብ ተሰነይ ብ3 ሰዓትን 35 ደቂቕን 08 ካልኢትን ሓሙሽቲኦም ተወዳደርቲ ካብ ካልኣይ ክሳብ ሻድሻይ ደረጃ ብምሓዝ ውድድሮም ፈጺሞም። ኣብ መንጎ ተቐዳደምቲ ማውንቴን ባይክ ናይ ደቂ ኣንስትዮ ኣብ ዝተኻየደ ውድድር ፊዮና ዳዊት ብ2 ሰዓትን 16 ደቂቕን 05 ካልኢትን ቀዳመይቲ ክትከውን ከላ፣ ምስጋና ጎይቶም ካብ ጎልጅ ብ2 ሰዓትን 15 ደቂቕን 11 ካልኢትን ካልኣይቲ፣ ሳሌም ኣካል ካብ ጎልጅ ብ2 ሰዓትን 16 ደቂቕን 11 ካልኢትን ሳልሰይቲ ብምዃን ውድድረን ዝዛዘማ እየን። ኣብ ናይ ካልኣይ ዲቪዥን ኣብ ዝተኻየደ ቅድድም ቤንሁር መርሃዊ ካብ ባረንቱ ብ5 ሰዓትን 22 ደቂቕን 23 ካልኢትን ቀዳማይ ክኸውን እንከሎ፣ ኤርምያስ ዓንደማርያም ካብ ባረንቱ ብ5 ሰዓትን 22 ደቂቕን 35 ካልኢትን ካልኣይ ክኸውን እንከሎ፣ ሄርሞን ዓንደሃይማኖት ካብ ጎልጅ ብ5 ሰዓትን 22 ደቂቕን 40 ካልኢትን ሳልሳይ ኮይኑ፣ ጽንዓት ምስግና ካብ ጎልጅ ብ5 ሰዓትን 22 ደቂቕን 41 ካልኢትን ራብዓይ፣ ሳሙኤል በየነ ካብ ባረንቱ ብ5 ሰዓትን 22 ደቂቕን 41 ካልኢትን ብመዓልቲ በሊጹ ሓምሻይ፣ ኤስሮም ስምኦን ካብ ተሰነይ ብ5 ሰዓትን 22 ደቂቕን 46 ካልኢትን ሻድሻይ ተርታ ብምሓዝ ውድድሮም ዝዛዘሙ እዮም። ካብ ተቐዳደምቲ ቀዳማይ ዲቪዥን ኣብ ዝተኻየደ ውድድራት መብራህቶም ወልደየሱስ ካብ ተሰነይ ቀዳማይ ክኸውን እንከሎ፣ ካልኣይ ፍትሓዊ ዮሃንስ ካብ ተሰነይ፣ ሳልሳይ ዮሃንስ ተኸስተ ብምዃን ውድድሮም ዛዚሞም። ኣብ መወዳእታ ንዕዉታት ተቐዳደምቲ ዝተዳለወሎም ናይ ገንዘብ ዋንጫን መዳልያን ሽልማት ካብ ኢድ ዝተፈላለዩ ሓለፍቲ ተዋሂቡ። ቅድድም ብሽክለታ ንኡስ ዞባ ድባርዋ ዝሓለፈ ሰንበት ብናይ ሻብዓይ ሰሙን ውድድራቱ ቀጺሉ ነይሩ። ኣብ ዞባ ደቡብ ንኡስ ዞባ ድባርዋ መቐጸልታ ክካየድ ዝቐነየ 26 ሕዳር 2023 ሻብዓይ ሰንበት ውድድራቱ ሰሪዑ። ኣብቲ ዝተኻየደ ንጥፈታት ዕዉታት ናይቲ ዕለት ዝኾኑ ካብ ሳልሳይ ዲቪዥን ቀዳማይ ተመስገን ካሕሳይ፣ ካልኣይ ናትናኤል ኤፍሬም፣ ሳልሳይ ማህደር ኣማኑኤል፣ ራብዓይ ክብሮም ገብረትንሳኤ፣ ሓምሻይ ዳንኤል ኪዳነ፣ ሻድሻይ ዓድል ዑስማን። ካብ ካልኣይ ዲቪዥን ቀዳማይ ዳንኤል ክፍሎም፣ ካልኣይ ኤቨን ኢሳቅ፣ ሳልሳይ ሴም ይብራህ፣ ራብዓይ ኣሚናዳብ ኣለም፣ ሓምሻይ ሴም ዳንኤል፣ ሻድሻይ ላሜክ ጸጋይ። ኣብ ናይ ደቂ ኣንስትዮ ድማ ቀዳመይቲ ሊድያ ኣፈወርቂ፣ ወርቂ፣ ካልኣይቲ ልዋም ኪዳነ ማርያም፣ ሳልሰይቲ ኢየሩሳሌም ክፍሉ፣ ራብዐይቲ ጽገ ብፁዕ ኣምላኽ። ካብ ቀዳማይ ዲቪዥን ደቂ ተባዕትዮ፣ ቀዳማይ ሄርሞን ኣብርሃም፣ ካልኣይ ናሆም ኣድሓኖም፣ ሳልሳይ ኤቨን ጎይትኦም፣ ራብዓይ ናትናኤል ሙሉጌታ፣ ሓምሻይ ሙሴ ኢሳያስ፣ ሻድሻይ ናሆም ሚካኤለ። እዚ ዝመጽእ ሰንበት መድረኹ ዝዓጽ ውድድራት ካብቲ ዝተኻየደ ሸውዓተ ሰናብቲ ነጥቦም ኣውሒሶም ዘለዉ ተጻወትቲ ናይ ማውንቴን ባይክ ክረኣዩ እንከለዉ፣ ካብ ሳልሳይ ዲቪዥን ቀዳማይ ኤቨን ክፍለ ብ27 ነጥቢ፣ ካልኣይ ሚለን ቴድሮስ ብ26፣ ሳልሳይ ተመስገን ካሕሳይ ብ20፣ ራብዓይ ማህደር ኣማኑኤል ብ17፣ ሓምሻይ ናትናኤል ኤፍሬም ብ15፣ ሻድሻይ ዳንኤል ኪዳነ ብ14። ካብ ካልኣይ ዲቪዥን ድማ ቀዳማይ ላሜክ ጸጋይ ብ36፣ ካልኣይ ዳንኤል ኣሸብር ብ32፣ ሳልሳይ ኣሚናዳብ ኣለም ብ23፣ ራብዓይ ያፌት ዘርአ ብ21፣ ሓምሻይ ዳንኤል ክፍሎም ብ21፣ ሻድሻይ መድሃኔ ሳሙኤል ብ13። ካብ ደቂ ኣንስትዮ ቀዳመይቲ ሊድያ ኣፈወርቂ ብ48 ነጥቢ፣ ካልኣይቲ ልዋም ኪዳነ ማርያም ብ27 ነጥቢ፣ ሳልሰይቲ ኢየሩሳሌም ክፍሉ ብ23 ነጥቢ፣ ራብዐይቲ ጽገ ብፁዕ ኣምላኽ ብ18። ኣብ ናይ ደቂ ኣንስትዮ ዝረአ ትሑት ተሳታፍነት ንዘሎ ብድሆታት ምፍታሕ ብምምሕዳራት ከባቢ ተወዲቡ ኣብ ኩሉ ዓይነታት ስፖርት ብኮማዊ ሰረት ንምትሓዝ ተበጊሱ ዘሎ መደባት ክቀላጠፍ ኩሉ ማሕበረሰብ፣ ትካላት መንግስቲ፣ ግንባር ማሕበራት፣ ኮሚሽን ስፖርት ንዞባ ድማ ቀላሲ ተራ ክጻወት ተላብዮም። ካብ ቀዳማይ ዲቪዥን ድማ ቀዳማይ ሳሙኤል ሚካኤለ ብ71 ነጥቢ፣ ካልኣይ ሄርሞን ኣብርሃም ብ55፣ ሳልሳይ ኤቨን ጎይቶም ብ48፣ ራብዓይ ሙሴ ኢሳያስ ብ44፣ ሓምሻይ ናትናኤል ሙሉጌታ ብ36፣ ሻድሻይ ናሆም ሚካኤለ ብ30 ነጥቢ ብምዃን እዮም ሒዞምዎ ዘለዉ ነጥቢ ዝመጽእ ሰንበት ናይ መወዳእታ ጸወታት ከካይዱ ፊልሞን መሓሪ ወኪል ኣገልግሎት ዜና ንዞባ ድባርዋ ኣነጺሩ። ግጥማት ኩዕሶ እግሪ ፕሪምየር ሊግ ዓዲ እንግሊዝ ዝሓለፈ ቀዳም ሰንበት ቀጺሉ ዝነበረሉ፣ ማንቸስተር ዩናይትድ ዓወት ክቐንዓ እንከሎ፣ ሊቨርፑልን ማንሲቲን ነጥቢ ተማቒለን። ዝኸበርኩም ተኸታተልትና፣ ንሎሚ ዕለት ሒዝናልኩም ዘቕረብና ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።